ሕራይ፣ ሰላም፣ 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 ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ከኣ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤሪትራ እዩ። ስለዚ ኣብ ኩሉ ኩርናዓት ዓለም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም እብለኩም። ከመይ ቀኒኹም? ከመይከ ኣለኹም? እወ፣ ሕጂ እውን ሰላም ከም ትብሉና ኣይጠራጠርን። ሕራይ እምበኣር ሎም ምሸት እውን ብሓደ ኣገዳሲ ሕጽር ዝበለ ንሎም ምሸት እውን ደበኽ ኢለኩም ኣለኹ። ሰናይ ምክትታል ንዓኹም፣ ሰናይ መደረ ኸኣ ንዓይ። እምበኣር ናይ ሎም ምሸት ኣርእስትና ኣብዛ ዓለም እቲ እንኮ ኣማራጺ ንምንባር ሓያል ሃገራዊ ንቕሓትን ሓድነትን ምውናን ጥራይ እዩ። ካልእ ኣማራጺ ይብልናን። እንኮ ኣገዳስነቱ ከኣ ንዓና፣ ብፍላይ ንዓና ንኤሪትራውያን እዩ። ስለዚ ኣብ ኩሉ ኩርናዓት ዓለም ዘለና ሃገራውያን ኤሪትራውያን ንቕሓትና ክብ ክነብሎ፣ ሓድነትና ክነትሮ ግዚኡ ዝጠልቦ እዩ። ምናልባት እዛ ኣርእስቲ እዚኣ ቅድሚ ሕጂ ተጠቒመላ ስለ ዝነበርኩ ቅድሚ 7 8 ዓመት ማለት እዩ ኣቢሉ 2018 እየ ተጠቒመላ። ሕጂ እውን ንምንታይ ይደግማ ኣለኹ? ግዚኡን ሰዓቱን ከኣ ስለ ዝኾነ። እምበኣር ከመይ ኣለና? ከመይ ይመስል ኣሎ ብድሆታት ናይ ስደት? ንብድሆ ዶ ኣለና? እብድሃና ኣሎ። ስለዚ ኣብዛ ንነብረላ ዘለና ዓለም ፈቲኻ ኣይኮንካን ሓያል ሃገራዊ ንቕሓት ኣብ ኣእምሮኻ ከተመዝግብን ክትውንንን እንኮ ኣማራጺኻ ስለ ዝኾነ እዩ። ሓድነትካ ምትራር ምርጫኻ ኣይኮነን፣ እንታይ ደኣ ዕጫኻ እዩ። ስለምንታይ ነዚ ጸዋግ ግዜ ክትሰግሮ እንድሕር ኮንካ ሕድሕድ ክትከባበር ኣለካ። ሕድሕድ ከኣ ክትረዳዳእ ኣለካ። ስለዚ እምበኣር ናይ ሎም ምሸት መደብና እቲ እንኮ ኣማራጺና ዝኾነ ኤሪትራዊ ካብ ዝኾነ ሕማቕ ኣተሓሳስባ ናጻ ክኸውን ኣለዎ። ናጻ ምዃን እንታይ ማለት እዩ? ሓያል ሃገራዊ ወኒ ክህልወና ኣለዎ። ሓያል ሃገራዊ ንቕሓት ክህልወና ኣለዎ። ሓያል ሓድነት ክህልወና ኣለዎ። እዚ ኸኣ ንምንባርና ኣዝዩ ኣገዳስን ጠቓምን ስለ ዝኾነ እዩ። እምበኣር ነፍሲ ወከፍ ኣብዚ ንሪኦ ዘለና ብፍላይ ኣብ በዓል እስራኤል ዝረኦ ዘሎ ሕድሕድ ጎዞሞ ሒዝካ ምቅትታል፣ ምትሕርራድ፣ ሕድሕድ ዘይምክብባር፣ ሓያል ንቕሓት ዘይምውናን ዘምጽኦ ሳዕቤን እንተሎ ሃገራዊ መንነትካ ትኽሕድ፣ ሃገራዊ ታሪኽካ ረሲዕኻ፣ ሃገራዊ ታሪኽ ናይ ዓዲ ሃገር ከኣ ኣብ ኣእምሮኻ ኣስፊርካ ክትምድረሉን ክትዛረበሉን ትውዕል ማለት እዩ። እሞ እዚ ንዓና የዋጽኣና ድዩ? ኣየዋጽኣናን እዩ። እንታይ ደኣ እዩ ዘዋጽኣና? ሓያል ስነ ኣእምሮኣዊ ኣቃውማ ኣብ ኣእምሮኻ ጌርካ ንሓያል ሃገራውነትካ ከኣ ምዕቃብ እዩ። እዚ እንተዘይተኻኢሉ ግን ንምንባርና ኣዝዩ ፈታኒ ስለ ዝኾነ እዩ። ናይ ሎም ምሸት መደብና ከኣ በዚ ክነምሲ ሎሚ ኣብ ቅድሜኹም ቀሪበ ኣለኹ። እሞ ተኸታተልቲ መደብና፣ መደብ ደቂ ሓደ ልቢ፣ እዚ ናይ ሎም ምሸት መደብና ኣብ እስራኤል ተፈጢሩ ዘሎ ኩሉ ሰብ ዝከታተሎን ኩሉ ሰብ ዝፈልጦን እዩ ዘሎ። እቲ ጠንቂ ትሕተ ሃገራውነት እዩ። እንታይ ስለ ዝኾነ እዩ? እቲ ኣማራጺ ስለ ዘይፈለጥዎ እዩ። ሃገራዊ ክትከውን ፈቲኻ ጸሊእኻ ኣይኮነን። እንታይ ደኣ እንኮ ምርጫኻ ስለ ዝኾነ እዩ። ወዲ ሰብ ኣብዚ ዓለም ክነብር እቲ እንኮ ኣማራጹ ሃገራዊ ንቕሓቱ ክብ ኣቢሉ ሃገራዊ ሓድነቱ ኣትሪሩ ኸኣ እዩ ነዛ ዓለም ሓያል ኮይኑ ክቐርባ፣ ሓያል ኮይኑ ኸኣ ክብድሃ ዝኽእል። እንተዘይኮይኑ ግን ጸላኢኻ ኣብ መንጎኻ ኣቱ እሞ ሕድሕድ ፍሽርኽርኽ ከም ትብል ይገብረካ። እንታይ እዩ እቲ እንኮ ኣማራጺ? ንሳቱ ጸላኢ ዝጥቀመልካ፣ ንስኻ ከም ሓደ ጭዋ፣ ነቲ ሓደ ኸኣ ከም ሓደ ኣንጭዋ እዩ ዝጥቀመሉ። ሕጂ ሃገራዊ መንነትና ግን ከምኡ ድዩ? በኹርን ሕሳስ ልደን ዝተኸፈለሉ፣ ኣደ ሓደ ሓደ ዝኸፈለትሉ፣ ኣደ 10 ከ 10 ዝኸፈለትሉ እዩ። እሞ እዚ እንድሕር ኮይኑ ስለምንታይ ደኣ ኢና እሞ ንሕና ነዚ ደይንርድኦ ዘለና? ስለምንታይ ኸ ኣብቲ ረብሓና ዘይነውዕሎ ዘለና፣ ረብሓ ናይ ጸላኢ ንኸውን ዘለና ዝብል ኣብ ሓንጎልካ ቅጅል ስለ ዝብለኒ እየ ንሎሚ ምሸት ሒዘ መጽየ ዘለኹ። ስለዚ እዚ ኣብ እስራኤል ተፈጢሩ ዘሎ ኣብ ልዕሊ ሃገራውያን ኤርትራውያን፣ ኣብ ልዕሊ ሃገራዊ መንነትን ሃገራዊ ኤርትራውነትን ከመይ ጌርካ ነንሕድሕዲኦም ኣታፋኒንካ ኣብ ረብሓኻ ተውዕሎ እዩ። እዚ ኸኣ እንታይ እዩ? ደበስ ናይ ዓድዋ እዩ። ደበስ ናይ ጎጃም እዩ። ነዚ ክትገብር እንድሕር ኮንካ ጸላኢኻ እንታይ እዩ ትገብር? እንድሕር ብኩሉ ፈቲኑ ምስዓር ኣብይካ ኲናት ሕድሕድ እዩ ዝእውጅ። እሞ ኲናት ሕድሕድ ኣውጅና ንመን እዩ ደርብሕ? ንዓና ድዩ ንዕኦም? ስለምንታይ ኢና ኸ ሃገራዊ ንቕሓትና ክብ ዘይነብሎ? ስለምንታይ ኢና ኸ ሃገራዊ ድሕነትና ኸኣ ንሕና ኩሉ ግዜ ኣስጢምና ዘይንሕዞ? እምበኣር ነዚ ተፈጢሩ ዘሎ ንሪኦ ዘለና መስቀል ዝሓዘ ነዚ ሃገራውነት ከቃልል፣ መስቀል ዝሓዘ ነዚ ሃገራዊ መሪሕ ኸኣ ዝጸርፍ። ኣጆኹም ተንስኡ፣ ጎዘመኹም ሒዝኩም ኣልዕሉ። ኣነ እውን ክልተ ደቀይ ክበኩም እየ፣ ኣነ እውን ሰለስተ ደቀይ ከረክበኩም እየ ዝብል ኣብዚ ናይ መወዳእታ ዘመን ንሪኦሉ ዘለና ካህን ኮይኑ ደብሪ ዝዓጥን፣ ካህን ኮይኑ ኸኣ ንፍቕሪ ዝዕድምን ዝሰብኽን ኢና ንፈልጦ ንሕና። ግን ከምኡ የለን። ስለምንታይ የለ ኢልና እንድሕር ሓቲትና፣ ሓያል ሃገራዊ ንቕሓት ንዘይብሉ ሕብረተሰብ ዝኾነ መጺኡ ዝጻወተሉ። ሓያል ሃገራዊ ድሕነት ወይ ከኣ ምሕያል እንድሕር ዘየለ ከኣ ዝኾነ መጺኡ ከኣ ፈሽረኽረኽ የደብሎ እሞ ኣብዚ ኤርትራውያን ከመይ ኢና ዘለና? ስለምንታይ ዝብል ሕቶ ንነፍሲ ወከፍ ናይ ኤርትራዊ እየ ዝሓድገሉ። ብዚ እምበኣር እዚ መደብና መደብ ደቂ ሓደ ልቢ እቲ ሓናቱ ጎድኒ ሕማቕ ነገር ክህልዎ ክእል፣ ጽቡቕ ነገር ክህልዎ ክእል። ናትና መደብና መደብ ደቂ ሓደ ልቢ ሓደን ትርርን ዝበለ ግን ነዚ ነፍሲ ወከፍ ኤርትራዊ ሓያል ሃገራዊ ንቕሓት ንምንቃሕ፣ ሓያል ውዳቤታት ንምውዳብ፣ ሓያል ተሳተፎ ከኣ ምስታፍ። ስለዚ ንእግሪ መገደይ ኣብ መንጎ ሃገራውያን ኤርትራውያን ኩልኹም ነዚ መጺእኩም ዘሎ ብድሆታት ክትብድህዎ፣ ገሌኹም ደቂስኩም፣ ገሌኹም ከኣ ኣብቲ ኣፍ ሞት እናሓደርኩምን ኣይኮነን። እንታይ ደኣ ኩልኹም ነዚ ዝመጸኩም ዘሎ ንድሕነትኩም ዝፈታትን፣ ንህላዌኹም ዝፈታትን፣ ንሓድነትኩም ዝበታትን ኩልኹም ብሓደ ኢድ፣ ብሓደ ትርግታ ልቢ ክትምክትዎ ይግባእ። እዚ ኩሉ ግዜ ክኸውን ዘለዎ ኸኣ ምርጫና ዘይኮነ ዕጫና እዩ። እምበኣር ኩሉ ግዜ እቲ ጸላኢኻ ክመጽእ ከሎ ንጸላኢኻ ከመይ ኢኻ ትምክቶ? ኩልኻ ብሓደ ኢድ ብሓደ ትርግታ ልቢ ኸኣ ኣብ ሓደ ምስ ትሰምር እዩ። ስለዚ እንታይ ይብሉ ምስል ኣቦታትና? ኣሕዋት ምስ ዝሓብሩ ጸላኢ የባርሩ ኢሎም። ኣኽላባት ምስ ዝሓብሩ ጸላኢ ኸኣ የባርሩ እዩ። ስለዚ ኣሕዋት ምስ ንሓብር ጸላኢ ኸኣ ነባርር። ስለዚ ኩልና ኤሪትራውያን ኣብ ኩሉ ኩርናዓት ዓለም ዘለና ሓደ እቲ ሕማም ቫይረስ ናይ ባዕዲ እንታይ እዩ? ብኣውራጃነት እዩ። ኣውራጃ እንታይ ማለት እዩ? ኩሉ ግዜ ኣብቲ ንሕና ንጥቀመሉ ዝነበርና ቅድሚ 5 6 ዓመት፣ ሕጂ እንተደገምክዎ ዋላ ሓንቲ እንታይ ከይብለኩም እንተዘይኮይኑ እምበር ሓድሽ ዘረባ ዝዛረበሉ የለን። ኣነ ኸኣ ኩሉ ግዜ ኩሉ ሻዕ ዘይመጽእ እንታይ እዩ፣ እንታይ እሞ ክዛረብ እየ ሎሚ? እቲ ዝዝረብ ዝተወዲኡ ዳርጋ። ስለዚ እቲ ዝዝራእ ትዘርኦ እሞ ቀስ እንዳበለ ኸኣ ይበቁል እዩ ማይ ምስ ሃረሞ ኢልና፣ ኣነ ኸኣ ቀጻሊ ኣብዚ መስመር ዘይመጽእ ማለት እዩ። እምበኣር ናይ ሎሚ ምሸት መደብና እዚ ንምንባርና እንኮ ምርጫና ኣብዚ ዓለም ክትነብር ተኾንካ ሓደ ሕብረተሰብ እንታይ ክገብር ኣለዎ? ዝኾነ ሕብረተሰብ እዩ ወይ ዝኾነት ሃገር ክትገብሮ ክትውንኖ ዘለዋ እንታይ እዩ? እቲ እንኮ ኣማራጺ ናታ ንምንባር ሓያል ሃገራዊ ንቕሓትን ሓድነትን ምውናን ጥራይ እዩ። ነዚ ኤርትራውያን ንውንኖ ኣለና ዶ? ክንውንኖ ኸኣ ግዴታና እዩ። ዕጫና ኸኣ እዩ። ምርጫና ጥራሕ ኣይኮነን፣ ዕጫና እዩ። ከምኡ እንተዘይጌርና ንኽንነብር ኣይከኣልን እዩ። ስለዚ ኩሉ መንእሰይ ኣብ ኩሉ ዓለም ዘሎ ክትሪኦ ከለኻ ኣብ ሕሜት ዋፈር፣ ክላ እዚኦም ጥራሕ፣ ክላ እዚ እንዳ ከምዚ እንዲ ኮይኑ፣ ክላ ከምዚ እንዲዮም ዝገብሩ ዘለዉ፣ ኩሉ ግደፎ። ኣብ ሃገራውነትካ ዕሰል፣ ኣብ ሓድነትካ ኸኣ ጽናዕ። መሰረታዊ ዓወት ኣብ ዕላማኻ ምጽናዕ እዩ። ዕላማ ዘይብሉ ሕብረተሰብ ዋላ ሓንቲ ቀጻልነት የብሉን። ዕላማ ዘይብሉ መንእሰይ ከኣ ከምዚ ንሪኦ ዘለና ጎዞም ኣልዒልካ ምጉያይ እዩ። ስለዚ ከምዚ ኣቦና ውጩ ዝብሎ ኩሉ ግዜ እንታይ እዩ? ዘይነቕሐን ዘይተወደበ መንእሰይንሲ ስራሕ ሸፋቱ እናሰርሐ እዩ ዝነብር ኢልዎ። ሽፍታ እንታይ እዩ? ኣብ ቅድሚኡ ዘላ ስብሕቲ በጊዕ ሓሪዱ ይበልዕ፣ ኣብ ቅድሚኡ ዘላ ሰበይቲ ኸኣ ይዕምጽ ይቐትል ማለት እዩ። ስራሕ ሽፍታ እዚ እዩ። እዚ ግን ንዓና ንኤርትራውያን የዋጻና ድዩ? የድልየና ድዩ? ኣየድልየናን እዩ። ከድሊ ኸኣ የብሉን። ኣብ ኩሉ ዓለም ኮንካ ምናልባት ነዚ ኣብ ናይ እስራኤል ተፈጢሩ ዘሎ ኣሕዋትና ንምሕጋዝ ጎፋንድሚ ተኸፊቱ ብኣሞይ ኣብዚ ናትና ኸኣ ሓደ ብጻይ ካብ መደብ ደቂ ሓደ ልቢ ናትና ኣይኮነን ንብል ነይሩ። ምናልባት ዝኾነ ኩሉ ግዜ ጎፋንድሚ ክወጽእ ከሎ ኩሉ ግዜ ምምርድዳእ ኣሕዋት እንተዘይኮይኑ ሳዕቤኑ ስለ ዝበዝሕ ግን ኤሪትራ ለባማት ንቑሓት ስለ ትወልድ ነዚ ተፈጢሩ ዝነበረ ዘይምርድዳእ ጠጠው ክብል ስጋዕ ትረዳዳእ ኸኣ እንታይ እዩ? ነዚ ዝኾነ ነገር ንዓኻ ዝመጸካ ጸልማት ቀልጢፍካ ናብ ብርሃን ክትቅይሮ ባህሪ ኤርትራዊ እዩ። ዝኾነ ነንእሽተይ ዘይምርድዳእ ነይሩ፣ እቲ ምርድዳእ ኸኣ ተፈጢሩ። እዚ ጎፋንድሚ ናይ ኩሎም ናይ ሓባር እዩ፣ ንኹሎም ሃገራውያን ኤርትራውያን ካ እዩ። ስለዚ እቲ ቁሩብ ህውኽ ምባል ኣብቲ ሜድያ ቀልጢፍካ ብዘይ ዝኾነ ይኹን ስጉምቲ ምውሳድ ካብ ጠቕሙ ሳዕቤኑ ስለ ዝበዝሕ ኢና ኸኣ ኩሉ ግዜ ክትህወኹ ይብልኩምን ክትጥንቀቑ ኣለኩም ንብሎም ነዞም ማሕበር ነጋዶ ናይ ዩቱብ ማለት እዩ። ስለዚ ሕጂ ኩሉ ግዜ ንነግድኻ ክትብል ንጠቕምኻ ክትብል ሃንደፍ ኢልካ ቀልጢፍካ ስጉምቲ ይውሰድኒ ትብል ኣነ ብባህረይ እዚ እዩ። ተረዳዲእኻ ወሲንካ ትገብሮ ከምዚ ኣቦታትና ዝብልዎ ኣጥቂቕካ ዝመተርካዮ መኺርካ ዝገበርካዮ እቲ ይሓምቕ እቲ ይሓንቕ ዝበሃል ምስላ ኣሎ። እዚ ንምንታይ እዩ? ነቲ ድመጽእ ዘሎ እቲ እስኻ ትገብሮ ኣብ ዓወት መታን ክበጽሕ ማለት እዩ። እሞ እዚ እንድሕር ኮይኑ እቲ ተፈጢሩ ዝነበረ ንእስ ይበል ዋላ ዕብይ ይበል ናይ ኣሕዋትና ኣብ ሓደ ሰሚሮም ሓሳቦም ተረዲኦም እቲ ድዋጻእ ዘሎ ኸኣ ናይ ኩሎም ምዃኑ በዛ ኣጋጣሚ ከበስረኩም እፈቱ። ስለዚ ንሕና ኤርትራውያን ኩሉ ግዜ ብፍላይ ኣብ እስራኤል ዘሎ ሓደ ሓደ ግዜ ኣነ ብደቂቕ ስለ ዝከታተሎ ገሊኦም ኣብ ገዛ ደቂሶም እዮም ዝውዕሉ፣ ገሊኦም ኣብ ስራሕ እዮም ዝውዕሉ፣ ገሊኦም ከኣ ኣብ ድፋዕ እዮም ዝውዕሉ። ከምኡ ክኸውን ይግብኦ ድዩ? ኣይግብኦን እዩ። ንምንታይ? ጸላእኻ ክመጽእ ከሎ ኩላ ኢኻ ትዳለወሉ። ጸላኢ ኣለና ድዩ? እወ ኣለና። መን እዩ? ትግራይ ትዕወት እዩ። ካልእ ጸላኢ የብልናን ንሕና። ትግራይ ትዕወት ክብል ከሎ እንታይ እዩ? ትግራይ ክትዕወተሉ፣ ትግራይ ሓንቲ ዞባ እያ ሃገር ክትኮነሉ ዝምነ እንተሎ ኸኣ እዚ ናይ ጎረቤትና ስለ ዝኾነ ምስኡ ተሓባቢሮም ዘይተረድኦም ሃገራዊ ንቕሓት ዘይብሎም መንእሰያት፣ ሃገራዊ ንቕሓት ዘይብሎም ከኣ ዋላ ልዕሊ ዕድመ ክውን ኣለዉ። እሞ እዚኦም ኩሉ ግዜ ኣብ ልዕሌኻ ጎዞሞ ሒዞም ክመጹ ከለዉ ኩሉና ኣብ ሓደ ክንዓስል ይግብኣና። ኣብ እስራኤል ዘለኹም ገሊኹም ሓዳርኩም እንዳገበርኩም ሃገራውነት ኢና ትብሉ፣ ገሊኦም ከኣ ብጎዞሞ ከኣ ክጓየዩ ይውዕሉ እሞ እዚ ክእረም ዘለዎ እዩ። ኩልኹም ሃገራውያን ኢኹም። ነዛ ሃገር እዚኣ ድመጽእ ተጻብኦ ከኣ ኩልኻ ኣብ ጎኒ ሓውኻን ሓብትኻን ደው ምባል እዚ ምርጫና ዘይኮነ ዕጫና እዩ እሞ ለብሙ፣ ንለብም ከኣ ኩላህና። ነዚ ተፈጢሩ ዘሎ ከኣ ኩሉ ግዜ ፈጣሪ ሰላም ከውርደልና፣ ፈጣሪ ሓው ንሓው ድከባበረሉ፣ ፈጣሪ ነንሕድሕድ ንፋቐረሉ ግዜን ሰዓትን ከምጻልና ከኣ ጸሎትና ዱዓና ንሰማይ ነዕርግ በብቋንቋና በብሃይማኖትና። ብሓፈሻ ኣብ መንጎ እቲ ተፈጢሩ ዝነበረ ግን ናይ ሰላም ኮይኑ ሰላም ዓሲልዎም ሃገራውያን ሃገራዊ ንዕኡ ነቲ ድብድሆም ዘሎ ጸገማት መፍትሒ ነቲ ሸጊርዎም ዘሎ ከኣ ናይ ሓባር እዩ እቲ ድዋጻእ ዘሎ ኣብ ዩቱባት እሞ ስለዚ በዛ ኣጋጣሚ ኣገናዕ ክብለኩም ፈቱ። ሓው መዓስ እዩ ንፉዕ ድበሃል? ሕድሕድ ምስ ዝከባበር። ሓው መዓስ እዩ ለባም ዝበሃል? ንኹሉ ጽልኢ ገዳዲፉ ንፍቕሪ ኸኣ ኮስኪሱ ምስ ዝዕንብብ፣ ምስ ዘፍሪ፣ ምስ ዝዓጽድ እዩ እሞ ኣገናዕ እብለኩም። ደቂ መን ደኣ እሞ ኾንኩም? ደቂ መን ኮንኩም እሞ? ኣቦታትና እኮ ደቂ 19 ዓመት እዮም ሃገር መሪሖም መንግስቲ ኮይኖም ሃገር ኣቒሞም ከኣ ንምዘን ሓያላን ኣህጉር ዝገጥሙ ዘለዉ። ስለዚ ዝኾነ ክፍጠር ይኽእል እዩ። ንሕጂ እውን ኣብ እግሪ መገደይ ማለት እዩ። ዝኾነ ክፍጠር ከሎ መፍትሒኡ እንታይ እዩ? ርግእ ምባል እዩ። ትሕት ምባል እዩ። ሕድሕድ ክትከባበር ከከም ድጥዕመካ ዘይኮነ ንዓኻ ኣብ ዓወት ከብጽሓካ ድኽእል እዩ። ከምቲ ድደለኻዮ ዘይኮነ ናይ ሓባር ጉዕዞ፣ ናይ ሓባር ረብሓ ንቕድሚት ዘቐጽለካ ሓሳብ ምምንጫው እዩ። ነቲ ሓሳብ ደመንጩ ኸኣ ኩሉ ግዜ ምድጋፍ ማለት እዩ። ስለዚ ንሕና ኤሪትራውያን ኣብ ሙሉእ ኩርናዕ ዓለም ዘለና ኸኣ ኣጆኹም፣ ኣብ ጎንኹም ኣለና። ፍቕሪ ጥራሕ ኣደልድሉ፣ ሓድነትኩም ከኣ ኣደልድሉ፣ ሕድሕድ ተኸባበሩ፣ ነንሕድሕድኩም ከኣ ተፋቐሩ። እቶም ኣብ ልዕሌኹም ጎዞሞ ፋሽካራ ሒዞም ዝመጹ ዘሎ ኸኣ ልቢ ይሃቦም። ምኽንያቱ ኣብ 21 ክፍለ ዘመን ምቕታል፣ ምሕራድ ናይ ዝተጸለሉ ኣእምሮኦም ዝሰሓት እዩ። ሃገር ናይ ሓባር እዩ፣ ሃገራውነት ከኣ ናይ ሓባር እዩ። ስለዚ ንሕና ኤሪትራውያን ሃገራውያን ኣብ ኩሉ መዳያት ንሕና ሓያል ንቕሓት ክብ ኣቢልና ሃገራዊ ድሕነትና ክንዕቅብ ኣብ ውሽጥን ኣብ ደገን ከኣ ምርጫና ዘይኮነ ዕጫና እዩ። ንኽንነብር ኢና፣ ንኽንጸድቕ ኣይኮናን። ሃገራዊ ኤርትራዊ መንነት ተኸቢሩ ክነብር እንድሕር ኮይኑ ኩሉ ግዜ ከምቲ ንስኻ ትደልዮ ክነብረልካ እንድሕር ኮይኑ ኸኣ ዋላ ብሕምየት ምክልኻል ንዓኻ ከጥፍእ ንዓኻ ክብትን ብሓድነትካ እንድሕር ተበጊሱ ንዑ ኸኣ እስኻ በቲ ዝመጾ በቲ ዝጥዕሞ ቋንቋ ተረዲእኻ ኣረዲእኻ ኸኣ ንዕኡ ምብድሁ ማለት እዩ። ብፍላይ እዚ ሃገራዊ ንቕሓት ዝበሃል እንታይ ማለት እዩ? ሃገራዊ ንቕሓት፣ ሃገራዊ ንቕሓት ክንብል ከለና ቃል ብቓል እኮ ንዝመጸካ ብድሆታት ተዳሊኻ ምጽናሕ እዩ። ንዝመጸካ ጸላኢሲ ቀልጢፍካ ምንባብ እዩ። ነቲ ዝመጽእ ዘሎ ብልዕሌኻ ጸልማት ከኣ ኣብ ረብሓኻ ምውዓል እዩ። ቀልጢፍካ ብርሃን ምቕያር እዩ። ስለዚ ንሕና ዕድለኛታት ኢና። ለባም ህዝቢ ኣለና፣ ለባም መሪሕነት ኣለና፣ ተማሂርና ኢና። ነቲ እተምሃረና፣ ነቲ ዘዕበየና ሕብረተሰብ እንድሕር ዘኪርና፣ እሱ ዩኒቨርሲቲ ይኣኽለና እዩ ንሱ። ሕድሕድ ምክብባር እዮም ምሂሮምና ስድራና። ሕድሕድ ምፍቓር እዮም ምሂርና መሪሕነትና። ኣብኡ ኸኣ ንጽናዕ፣ ንዑ ኸኣ ንዓቅቦ። እዚ ብድሕሬትና ዝመጽእ ዘሎ ፋስን ጎዞሞን ካበይ እዩ መጺኡ? ኣብ ኤሪትራ ከለና ርኢናዮ ንፈልጥ፣ ብሃይማኖት ርኢናዮ ንፈልጥ፣ በውራጃ ርኢናዮ ንፈልጥ። ካበይ እዩ መጺኡ? እዚ ደበስ ዓድዋ እዩ። ኣብ ዓድዋ ዝወረዳ ስዕረት፣ ኣብ ዓድዋ ዝወረዳ ብኽያት፣ ኣብ ዲያስፖራ መጺኣ ብስም ኤርትራዊ ክዳን ተኸዲና፣ ነቲ ናይ ሃገራዊ ኤርትራዊ በቲና፣ ንሳ ኸኣ ዓባይ ዕንቁርዖብ ክትከውን ትጽዕሮ ዘላ እዩ እሞ፣ ንለብመሉ፣ ንንቃሓሉ ኸኣ። እዚ እቲ ንቕሓት ዝበሃል ከኣ ቀዲሙ ክመጸካ ከሎ ጸላኢ ቆብ ምባል እዩ። እንታይ ስለ ዝደለየ ንሄኖግ ንፉዕ ዝብሎ? እንታይ ስለ ዝደለየ ንሃይለ ሕማቕ ዝብሎ? እዚ ውዲት ናይ ጸላኢ እዩ። ሃይለ ሄኖግ ሓደ ኣካል ሓደ ተምሳል ሓያል ሃገራዊ ኸኣ ዘለዎም ደኣ እምበር ካልእ ኣይኮኑን። ነቲ ብሊጽካ ነቲ ጸሊእኻ ዝግበር ግን እዚ ቁንቁኛ ናይ መን እዩ እንድሕር ኢልና ናይ ዓድዋ እዩ እሞ ካብዚ ንጠንቀቕ። ኣብዚ ኸኣ ሓያላት ንኹን። ነንሕድሕድና ኸኣ ንረዳዳእ። ምርድዳእ ኸኣ ወሳኒ እዩ። ስለዚ ሰረታዊ ዓወት ኣብ ዕላማኻ ምጽናዕ እዩ። ዕላማ እንታይ ማለት እዩ? ዋላ ንግሆ ክትወፍር ከለኻ ሰልዲ ከተምጽእ ኢልካ ኢኻ ትኸይድ። ናብራኻ ከተዕቢ ኢልካ ኢኻ ትኸይድ። ንስኻ ኸኣ ኤርትራዊ እንድሕር ኮንካ ኩሉ ግዜ እንታይ እዩ? ንዝመጸካ ብድሆታት ብደገ ኩሉ ግዜ ክትምክቶ ኣለካ። ክትጸንዕ ከኣ ኣለካ። ሎሚ ንፋስ፣ ጽባሕ ከኣ ማይ ኣይክወንን እዩ። ሎሚ ሃገራዊ፣ ጽባሕ ተቃዋሚ ይከውን እዩ። ሎሚ ኤርትራዊ፣ ጽባሕ ከኣ ትግራይ ትዕወት ኣይበሃልን እዩ። እዚ ወዲ ሰብ ሰብ ከብሎ ዝኽእል እንታይ እዩ? መሰረታዊ ናቱ ኣተሓሳስባን ዕላማን ኣብ ሓደ ጸኒዑ ምስ ዝነብር እዩ። ኣነ ብባህረይ ካብ ላንጋ ላንጋ ሃገራዊ ተባዕ ጽኑዕ ተቃዋሚ እየ ደፍቅር። ንምንታይ? ተባዕ እዩ ኣብ ዕላምኡ። ኣነ ተቃዋሚ እየ ኢሉ እንድሕር ንሱ ዝምድረሉ ኮይኑ ይፍለጦ ኣይፍለጦ፣ ነቲ እምነት ዝኣመነሉ ግን ደው ዝብለሉ ካብቲ ላንጋ ላንጋ ኤርትራዊ ንዓይ ኣዝየ ደብልጾን ዝፈትዎን እዩ። ላንጋ ላንጋ እንድሕር ኮይኑ ኤርትራዊ ዋላ ሓንቲ መቐረት የብሉን። ሓንሳ ተቃዋሚ ኸውን፣ ሓንሳ ደጋፊ ኸውን፣ ሓንሳ እስያስ ኢሉ ክጸርፍ ጸንሕ፣ ሓንሳ ኸኣ እስያስ ጅግና እዩ ድብል። እዚ ሕጂ እንታይ እዩ? ዋላ ማይ ሰቲኻ ምስኡስ ኣብ ገዝኡ መተርኣስ ጌርካ ክትድቅስ ኣይትኽእልን ኢኻ፣ ከምዚ ዓይነት ሰብ ተኾይኑ። ምኽንያቱ እንታይ እዩ? ናይ ረብሓ ሰብ እዩ። ናይ ረብሓ ሰብ ከኣ እምነት ዝበሃል የብልካን። ኣብ ናይ ረብሓ ሰብ እንድሕር ትኣምን ኮንካ ጠፊእኻ ኣለኻ። ምኽንያቱ ናይ ረብሓ ሰብ ንሓዉ ብገንዘብ ኣቕትሎ፣ ንሓብቱ ብገንዘብ ኣቕትላ፣ ንነብሱ ክዕቢ ክብል ከኣ ነቲ ሃገር የጸልም፣ ነቲ ሃገር ከኣ የኽፍእ። ዳሕራይ እንታይ እዩ? ኩነታት ዝሕል ምስ በሎ ከኣ ቅይር ኣብሎ። ተጋግየ እንድየ ነይረ ይብለካ። ጽቡቕ፣ ምግጋይ ጽላ ኣይኮነን። ናይ ብሓቂ ጌጋ ድዩ? እወ ናይ ብሓቂ ጌጋ ከይድካ፣ ኣብቲ ዘሎ ቤት ጽሕፈታት ከይድካ፣ ንስኻ ምስኦም ናትካ ይቕሬታታት ሓቲትካ፣ እቲ ድማላእ፣ እቲ ንስኻ ትደልዮ ዘይኮነስ እታ ሃገር ትደልዮ ተማልእ ዲኻ? ምኽንያቱ እዚ ተማልእ እንተኾንካ፣ ምናልባት መብዛሕትኡ ኣብዚ ዩቱብ እንታይ ይግበር? ተጋግየ ነይረ ይብል ብኣፉ እዩ። ቀደምካ ተቃዋሚ እየ ነይረ ብኣፉ እዩ። ብረት ኣልዒሉ ዝተዋግኦ የለን። ሕጂ ኸኣ ይቕሬታ ኢሉ ዝሓተቶ ኸኣ ንመን እዩ? ነቲ ዝበደሎ ሕብረተሰብን መንግስትን እምበር ነዚ ኣብዚ ዩቱብ ዘሎ ኣይኮነን። ኣብዚ ዩቱብ ዘሎ ሕብረተሰብ ኣይኮነን ኣነ ተጋግየ ኣነ ኣይተጋገኹን ትብሎ። ሓታትን ተሓታትን ክትከውን ኣብቲ ሃገራዊ ናትካ እምነት ሓያል ዝኾነ መሪሕነት ዘሎ ኣብኡ ጥራሕ ኢኻ ኬድካ ተጋጊኻ ናይ ተጋገኻን ትገብሮ እምበር ኣብዚ ዩቱብ ተጋግየ ኢልካ ንሰብ ተጸልል፣ ሎማዓንቲ ከኣ ተመሊሰ ኣለኹ ኢልካ ከኣ ጽባሕ ከኣ ትሕጉስ፣ ከምኡ ኣይኮነን ሃገራዊ። ሃገራዊ መጀመርያ ዓቕሚ ኣዳም ዝበጽሐ ሰብ፣ ዝተምሃረ ሰብ ክጋገ ከሎ መራግእቲ ይገድፍን እዩ። እዚ ኸኣ ናይ ረብሓ ሰብ እዩ። እዚ ኸኣ ናይ ረብሓ ሰብ እያ። እዞም ከምዚ ዓይነት ሰባት ከኣ ኩሉ ግዜ እንታይ እዩ እሳቶም ዝጥዕሞም ደኣ እምበር ነታ ሃገር ዝጥዕማ ኣይገብሩን እዮም እሞ ካብቶም ከምዚኦም ዓይነት ሰባት ሲ እቶም ተቃወምቲ ይሕሹና ንዓና። ዋላ ብርድኢት እኳ ኣይኹን ማኒፌስቶ ደኣ ይሃልዎም እምበር ካብ ከምዚኦም ላንጋ ላንጋ ኣነ ንዕኦም እየ ድፈቱ ብባህረይ። ላንጋ ላንጋ ሰብ ኣብ ምሕራእኻ እዩ ዝገድፈካ። ምኽንያቱ ከምኡ እዩ ባህሪኡ። ስለዚ ናይ ጠቕሚ እንድሕር ኮይኑ ሰብ ከኣ ኣዝዩ ኣስጋኢን ሓደገኛን እዩ እሞ ካብዚኦም ናይ ጠቕሚ ሰባት ከኣ ኩሉ ግዜ ክንእረም ክንጥንቀቕ ከኣ ይግብኣና። ምኽንያቱ እሱ ስለ ዝኾነ። ስለዚ ኣብ እስራኤል ዘሎ ጸገም ሽግር መጀመርያ ዋናታቱ ንሕና ኢና። ሓደ ካብ ኣውራጃ ውጻእ ኤርትራዊ፣ ኣብ ኤርትራዊ ሃገራዊ መንነት ዕሰል፣ ሃገራዊ ክትከውን ከኣ ጸዓር። ሃገራዊ ክትከውን ገንዘብ ኣይክፈሎን እዩ። እንታይ ደኣ ሓያል ስነ ኣእምሮኣዊ ኣቃውማ ናብ ኣእምሮኻ ምልኣዮ። ሓድነትካን እምነትካን ከኣ ኣብ ሃገርካን ህዝብኻን ግበር። ልዕሊኡ ካልእ ዝወሃበካ መቑነን ዋላ ሓንቲ የለን። ስለዚ እዚ እንዳበልኩ ነቶም ኣብ እስራኤል ዘለዉ ዝተጋገዩ ክእረሙ። ካልእ ከም ሓንቲ ትማሊ ሎሚ ዝተገብረ ኣብ ኢየሩሳሌም እዞም ትግራይ ንዕወት ዝብል ሓደ ኣባሎም ብጻዮም ወይ ትግራይ ትዕወት በል ኢሎም ወዲ ዓዶም እዩ፣ ወይ ከኣ ክልተ እግርኻ ክትቁረጽ ኢኻ ኢሎም። ንሰብ ንሰማዒ ደስደምም ንራእይ ከኣ ደደንግጽ ገይሮም ግን ኣይብላዕ ኣይስተ ገይሮም ቆራሪጾም ደርብዮሞ ከይዶም ኣለዉ። ኣብ ሆስፒታል ኣሎ። ንዑ ምሕረት ኣውርደሉ። ነቶም ብሓይሊ ትግራይ ትዕወት በል ኢልኩም ንሕዋትኩም ትሃርሙ ዘለኹም ከኣ ስነ ልቦና ዓይነ ልቦናኹም ይኽፈተልኩም። ሓደ ዘስካሕኽሕ ካብ ኣሕዋቱ ደቂ ዓዱ ጸገም ዝወረዶ ሰብ ኣብ የሩሳሌም ሎሚ ኣሎ። ትግራይ ትዕወት እንተዘይልካ እወ ክትሰርሕ ክንሪኤካ ኣይንደልን ኢና ኢሉ ንስራሕ እንዳኸደ ኣይብላዕ ኣይስተ ገይሮሞ። ስለዚ እዚኦም እንታይ እዩ ደሪኤና ዘሎ? ንቕሓት ዘይብሎም መንእሰያት እዮም። ንቕሓት ዘይብሉ መንእሰይ ስራሕ ሸፋቲ እዩ ዝሰርሕ። ሽፍታ ከማን ሓይሽ። ንምንታይ ገንዘብ ክሰርፍ ኢሉ እዩ ዝኸይድ እሞ፣ እዚኦም ግን እንታይ እዮም? ወላ ነታ ትግራይ ትዕወት ንሕና ዝበልናያ ትንፈር እምበር ጤልያ ትግራይ ሃገር ክትከውን ኣለዋ። ዋናታት ኣለዋ። ትግራዋይ እንተኾንካ ኪድ ኣብ ዓድዋ ኮንካ ዕብያ። ብስም ኤርትራዊ እንድሕር ትሽቅጥ ኣለኻ ግን ትግራይ ዓብያ ኣይዓበየትን ተዓዊታ ኣይተዓወተትን ንዓና ኣይንታይናን እዩ። ኩሉ ኤርትራዊ ክፈልጦ ዘለዎ እዩ። ንዓና ኣይንታይናን እዩ። እሞ ንዓና ኣይንታይናን እንድሕር ኮይኑስ እንታይ ግበር ትብሉና ኣለኹም? ስለዚ ነቶም ንስራሕ ዝኸዱ ኣሕዋቶም ባዕሎም ይቐትልዎም፣ ጽባሕ ንግሆ ኸኣ ህግደፍ ቀቲሎሞ ኢሎም ከየውጽዎ፣ ነታ ዘረባ ከይቀደሙ ንኸለዉ ሎሚ ንሓደ ትግራይ ትዕወት ዘይበልካ ኢሎም ንስራሕ ዝወፍር ስለ ዝኣበዮም ኣእጋሩ ቆሪጾም ኣብ ሆስፒታል ደርብዮሞ ኣለዉ እሞ ንዕኡ ምሕረት የውርደሉ። ሓቁ እዩ። ትግራይ ትዕወት ኢሉ ንትግራይ እምበር ኣይንዕኡ ኣይንታይን ኣይንዳቦኡ ኣይንዳዲኡ ስለ ዝኾነ እዩ። ብሽም ወዲ ዓደይ ኢልካ ዝግበር ከምዚ ዓይነት ጸለመ ነንሕድሕዲኦም ብኻራ ተቓቲሎም ናብ ህግደፍ ደላግብዎ ዘለዉ ግን እዋ ኣቦታት እንተለኹም መዓድዎም፣ ኣዴታት እንተለኽን ከኣ መዓድኦም። ባዕላቶም ንባዕላቶም ክቃተሉ ኣለዎም ኤርትራውያን ኢሎም ደምጽዎ ዘለዉ ናይ ዓድዋ ውዲት እዩ። ስለዚ እተን ኣዴታት ለብማ ኣደ ለባም እንተኾይና፣ እቶም ኣቦታት እውን ለብሙ ለባማት እንተኾንኩም ደቅኹም ነንሕድሕዲኦም ብኻራን ብጎዞሞን ትግራይ ትዕወት እንዳበሉ ይቃተሉ ኣለዉ። ትግራይ ንትግራይ እምበር ንኤርትራ ኣይንታያን እያ። ትግራይ ናይ ተጋሩ እምበር ናይ ኤርትራውያን ኣይኮነትን። ትግራይ ናይ ኢትዮጵያ እምበር ናይ ኤርትራ ኣይኮነትን፣ ኮይና እውን ኣይትፈልጥን። ስለዚ ብሓይሊ ንሓንቲ ድሙ ከልቢ ትቕይራን ኢኻን፣ ብሓይሊ ንሓደ ኤርትራዊ ትግራዋይ ክትቅይሮ ከኣ ኣይከኣልን እዩ እሞ፣ እዚ ለባማት ዝሓትት እዩ። ደቅኹም ብኣሕዋቶም ይቕተሉ፣ ደሓር ከኣ ንመንግስቲ ኤርትራን ደገፍቲ ኤርትራን ከኣ ተጸልምዎም እሞ፣ እዚ ከም ዘይኮነ ከኣ ክሕብረኩም ፈቱ። ካልእ ምናልባት ሓደ ሓደ ግዜሲ እንታይ ድብሉ ኣቦታትና ኣለዉ መስለኩም? መባእስትኻስ ለባም እንተዝገብረልካ ዝበሃል ኣሎ። እዞም መባእስትናስ ለባማት ኣይኮኑን። ኣየኖት እዮም? እዞም ጎረቤትና እዮም። ንኤርትራዊ ብገዞም ኣይትስዕሮን ኢኻ። ንኤርትራዊ ብጸርፊ ኣይትስዕሮን ኢኻ። ንኤርትራዊ ብስረ ኣፈራሪሕካ ኣይትስዕሮን ኢኻ። ዋላ እንተቐተልካዮ ነቲ ዝደለኻዮ ዕላማ ግን ኣይትጭብጥን ኢኻ። ሓደ ክትቀትል ትኽእል ኢኻ፣ ሓሙሽተ ክትቀትል ትኽእል ኢኻ፣ 10 ክትቀትል ትኽእል ኢኻ። እዚ ግን ኣብ ዓወት ኣየምጻልካን እዩ። እታ ትደልያ ዘለኻ ትግራይ ኣብ ዓድዋ ኾንካ እምበር ኣብ ኤውሮጳ ኾንካ ኣይትርከብን እያ። ኣብ ትግራይ ከይድካ ድለያ፣ ጎጃም ከይወስዱልካ፣ ወላይታ ከይወስዱልካ። ንዓና ንኤርትራውያን ግን እቲ ዘለና መሬትና ይኣኽለና እዩ። ልዕሊኡ ኸኣ ኣይንደልን ኢና ንሕና። ስለዚ በቲ ኮይኑ በቲ ኮይኑ እዚ ኣብ ልዕሊ መሪሕነትና ህዝብና ዝወርድ ዘሎ ጸለመ ጻዕዳ ቆቢዕ ብዝተጠምጠሙ ከኣ ዓገብ ክብል ሓንቲ ርእስቲ ንእሽቶ የዳልየ ኣለኹ። ሓደ ኣቦና እዮም ብዕድመ፣ ኣነ ብደረጃ ትምህርቲ ኣይኮንኩን ዝብል ኣለኹ። ኣቦና እዮም ብዕድመ፣ ኣብ ርእሲኦም ከኣ ናይ ካህን መጠምጠምያ ዝገበሩ፣ እንተዘይተጋግየ በዚ ሆላንድ እዮም፣ ከምቲ ሓበሬታ ዝመጸኒ ማለት እዩ፣ እንተዘይተጋግየ ማለት እዩ። እዚኦም ኣቦ እንታይ እዮም ዝብሉ? ኣጆኹም፣ ስጋብ ሕጂ ምሳኹም ኣይጸናሕና፣ ሕጂ ግን ደቀይ እውን ክበኩም እያ ትብል። ካልኣይቲ ነጥቡ፣ እዚ ፍላስፋ ወዲ ኤፍሬም፣ እዚ ናይ ኤርትራ ጀነራል ማይ እንዳስቴ ን30 ዓመት መሪሕዋ ኢሉ ንኢዱ ከምዚ ገይሩ ቆሪዩ ዝኸይድ ዘሎ እዩ ድብል። ራይዋ ኢዱስ ቆሪዩ። እዚ ቆሪዩ ዘሎ ፍላስፋሲ ን30 ዓመት ማይ እንዳስቴ ገዚእና፣ መንእሰያትና ገዚእዎም። ናይ ብሓቂ ኸ ካህን ዲኻ? ናይ ብሓቂ ኸ ትሒዝካያ ዘለኻ መስቀል ናይ ክርስቶስ ድዩ? ምኽንያቱ ዝደለናዮ ዘመን ንግሆስ እንታይ ርኤ እንዳኸድኩ ብቲ መስቀልሲ ናይ ሰይጣን ስእሊ ዘለዎ ክዳን ተኸዲኑ ሓደ ኣብ መገዲ ረኺበ እንዳኸድኩ ከለኹ ማኪና ርእዮ። ሕጂ እቲ ሓደ ሓደ ግዜ እቲ መስቀልሲ ከይንደፍር ኢልና ትም ንብል። በቶም ኣዚና ንፈትዎም ነፍቅሮም ኣቦታትና ኸኣ እንድሕር መጺኹምናስ ምኽኣል ንስእን። ምኽኣል ከኣ ስኢነዮ። ሓደ ካህን እንተኾንካ እቲ ክህነትካ ኣብ ቤተ ክርስቲያን ተጠቐመሉ። ንፍቕሪ ስበኸሉ። ንሓድነት ህዝቢ ኤርትራ ኸኣ ስበኸሉ። ፖለቲካ ካልእ እዩ። ካህን ወይ ናይ ቤተ ክርስቲያን ኣገልጋሊ ኸኣ ካልእ እዩ። ብኽልተ ኢድካ ኣይብላዕን እዩ። ወይ ካህን ኮንካ ብላዕ፣ ወይ ፖለቲከኛ ኮንካ ኸኣ ብላዕ። እቲ ሒዝካዮ ዘለኻ መስቀል ንክርስቶስ ዘመልክት እንተኾይኑ፣ ክርስቶስ ንፍቕሪ ስበኽ ኢሉ፣ ክርስቶስ ንሰላም ስበኽ ኢሉ፣ ክርስቶስ ሕድሕድ ተኸባበር፣ ኩሉ ሕብረተሰብ ከኣ ሓደ ክኸውን ስበኽ ኢልካ። ኣብ ሃገረ ኤርትራ 4-5 ሚልዮን ዘለዋ ጽልኢ ክትነዝሓላ፣ ብሃይማኖት ተባኢሳ ዘይትፈልጥ፣ ብኣውራጃ ተባኢሳ ዘይትፈልጥ፣ ብኣውራጃነት ክትሰብኽ ግን መን ይፍቂድልካ? እቲ ጅግና ኢሉ ድሩዕ ጥራይ። እዚ ናይ ሃገረ ሓማሴን ስብሓት ግን 30 ዓመት ዝቖራይ ከምዚ ኢሉ ዘሎ እዩ ድብል። ተደሊኹም ኣብቲ ፌስቡክ ኣላትኩም። 30 ዓመት እዮም ንደቅና ማይ እንዳስቴ ገዚእዎም ኢሉ። መን እብሉኻ? ካበይ ኢኻ ከምጺኻዮ እዚ ስነ ሓሳብ እዚ? እሞ ነታ ሃገር ሃገር ዝፈጠሩ፣ እሞ ነዛ ሃገርን ሕብረተሰብን ሃገራዊ እየ ኢልካ ኤርትራዊ እየ ኢልካ ክትዛረብ ዝገበሩ እኮ ኢኻ ትዛረብ ዘለኻ። ንመን ኢኻ ትዛረብ ዘለኻ? ሓደ በቶም ሃዋርያት፣ ነቢያት፣ መራሕቲ ህዝባዊ ግንባር እንተዘይመጻኻ ሕሸካ። ክመጽእ እየ እንተ ኢልካ፣ እቲ መስቀል ናትካ ናይ ብሓቂ ናይ ክርስቶስ እንተኾይኑ ከሰክፈና ይኽእል እዩ፣ ነቶም ክርስትና ዝኾንና። ከፍርሓና እውን ይኽእል እዩ፣ ነቶም ኣብ ክርስትና እምነት ዘለና። ኣብ ውሽጢ ሃገርን መራሕቲ ሃገርን እንተመጺኻ ግን፣ ካብ መልሓስካ ንላዕሊ መልሓስ ኣለና። ካብቲ መደረ ናትካ ንላዕሊ ኸኣ መደርቲ ኢና። ብዘይ ቀልዓለም ከኣ ብዘይ ምጻእ፣ ብፍላይ ንዓይ ብዘይ ምጻእ ኢኻ ትመጸኒ ዘለኻ። እሞ ንፍላስፋ፣ እሞ ነዛ ሃገር ሃገር ክትከውን ለይትን ቀትርን ክሳብ ሕጂ ዘየዕረፈ፣ ክልተ ሰለስተ ዕድመ ንእስነቱ ዝኸፈለ ናይ ሓማሴን ኢልካ ክትፈልዮ፣ እሞ ኸኣ ቆራይ ክትብሎ። እዋእ፣ ኣንታ እምበርከ ሰብ ዲኻ? ግደፎ እሞ እቲ ካህን ምዃን፣ እምበርከ ኤርትራዊ ዲኻ? ኣነ እቲ ዝገርመኒ ኤርትራዊ ከምኡ ኢለ ኣይዛረብን እየ። ድሩዕሲ ልዕሊ ፍላስፋ ወዲ ኤፍሬም ጅግና ክትብለኒ፣ ክልቲኦም ጀጋኑ እንተልካኒ እወ እየ ዝብል ኣነ። ጀጋኑ እዮም። ድሩዕ ጅግና ኤርትራዊ፣ ፍላስፋ ወዲ ኤፍሬም ጅግና ኤርትራዊ። ኣብ መንጎ እዚኦም ዘሎ ውድድር ግን ሓማሴናይን ኣከለጉዛይን እዩ። እዚኦም ሃገራውያን ደኣ እምበር ብኸምኡ ዝተጋደሉ ኣይኮኑን። ድሩዕ ስለ ዝተኣስረ ወዲ ኣከለጉዛይ ስለ ዝኾንካ ብኣከለጉዛይ፣ ኣከለጉዛይ ኮንካ እውን ኣይኮንካን ተሓልየሉን ድሩዕ። ርግጸኛ እየ። ብስም ኣከለጉዛይ ትሽቅጥ ናይ ዓድዋ ካህን ክትከውን ግን ካብ ቃልካ ቦግ ኣቢለ ኣለኹ። ንምንታይ ከምኡ ገይሩ ዝሰብኽ ካህን የብልናን። ኤርትራዊት ኣደ ኸኣ ከምኡ ኣይትወልድን እያ። ኣብ ዓሌት ዝቋማጣዕ መራሒ ሃይማኖት የለን። ኣብ ኣውራጃ ዝቋማጣዕ መራሒ ሃይማኖት ትትረፍ ኣመሓዳሪ ናይቲ ሃገር እውን የለን። ስለዚ ከምዚ ጌርካ ንመራሕትና ንገሊኦም ጀጋኑ ንገሊኦም ከኣ ቆራያት ትብሎም። እንተ ቆረየ እንተ ሰንከለ ንስለዛ ሃገርን ህዝብን ንስለዛ ባንዴራን እምበር ከምዚ ናትካ ሓስዩ ክበልዕ፣ ከምዚ ናትካ ናይ ሓሶት መስቀል ጸይሩ ካህን ክበሃል ኢሉ ኣይኮነን ወይ ፍላስፋ ክበሃል ኢሉ ኣይኮነን ኢዱ ቆርዩ። ስለዚ ትብሎ ዘለኻ ቆራይ ናይ ሓማሴን ኢልካዮ ዘለኻ ጅግና ናይ ሃገረ ኤርትራ እዩ። ንስለ ሃገረ ኤርትራ ክልተ ዕድመ ወለዶ ናቱ ዝኸፍልን ዝኸፍል ዘሎን ሓርበኛ ጀነራል ፍላስፋ ወዲ ኤፍሬም ከኣ ኢለ ከላልየካ ኣነ። ፍልስፍና እንታይ ምዃኑ እኳ ኣይትፈልጦን ኢኻ። ምኽንያቱ እግዚኣብሄር ኣይዓደለካን። እቲ ሒዝካያ ዘለኻ መስቀል ናይ እግዚኣብሄር ነይሩ እንተዝኸውን በሊሕ ኣእምሮ፣ ሓያል ስነ ኣእምሮ ኣቋማ ምሃለወካ። ኩሉ ግዜ ግን እቶም ብስመይ ዝሽቅጡ እዩ ድብል ኣብቲ ጽሑፍ። ጎይታይ ጎይታይ ድብሉንሲ ኣብ መወዳእታሲ ኣይክረኽቡንን እዮም እዩ ድብል እሞ፣ እዚ ናይ ሓሶት ሒዝካዮ ዘለኻ ኣብ 21 ክፍለ ዘመን መሸቀጢ ኮይኑ ዘሎ ብስም ሃይማኖት ንህዝቢ ኤርትራ ኣብዚ መጺኹም በታቲንኩም ከይኣኽለኩም፣ ነቶም ኣብ ውሽጢ ሃገር ዘለዉ ንስለቲ ሃገር ለይትን ቀትርን እቲ ዝኸበረ ዋጋ ከፊሎም ዝኸፍሉ ዘለዉን ክተቃሽሽን ብኣውራጃ ብዓድን ክትመቓቕልን ግን ስልጣንን ሓላፍነትን የብልካን። ኣዋዕ ከኣ እብለካ ኣነ። ተጠንቀቕ። እዚ ቅሽነትካ ኣብ ጎጃም ኣብ ዓድዋ ተጠቐመሉ፣ ኣብ ኤሪትራ ግን ኣይጠቅምን እዩ። ኤክስፓየር። ምኽንያቱ ከምኡ ዝገብር ካህን ኣይትወልድን እያ ኤርትራዊት ኣደ። ከምኡ ዓይነት ዝሰብኽ ከኣ ኤርትራዊት ኣደ ኣይትወልድን እያ። ነዛ ሃገር እቲ ዝገርመካ ከምዚ ናትካ ዘይኮነ በኹሪ ሕሳስ ልደይ ተኸፊልዎ። ኣደ 10 10 ተኸፊልዎ። ኣደ ሓደ ኸኣ ሓደ እያ ከፊላትሉ። መኻን ከኣ ወዲ ሓብታን ወዲ ሓዋን እያ ከፊላትሉ። ነዚ ሃገራዊ መንነት ናትና ቁንጭል ኣቢልካ በቲ ጸቢብ ኣተሓሳስባኻ በቲ ጸቢብ ኣእምሮኻ ትመዝኖን ትዕቅኖን ኣይኮነን። እዚ ባሕሪ ጥልቀቱ ቀረባ እዩ። ንሃገራዊ መንነትን ኣማጽኣ ሃገራዊ መንነትን ኣመሰራርታ ሃገራዊ መንነት ኤርትራን ከምዚ ከማኻ ናይ ሓሶት መስቀል ሒዙ ዘሎ ኣይፈልጦን እዩ። ዓቕምኻ የብሉን። ምኽንያቱ እስኻ ካብቲ ዘረባኻ ካብቲ ቃልካ ባዶ ናይ ባዶ እኩብ ናይ ዜሮ እንተበልኩኻ ድፍረት ኮይኑ ኣይሰማዕኻ። ኣይትምጹና ብኦም፣ ኣይትተንኩፍልና ንዕኦም። ንሶም ከም ናትኩም መስቀል ሒዞም ዘይኮኑ ነዛ ሃገር እዚኣ ሞባእ ተኸፊሎም ሞባእ ዝኽፈሉ ዘለዉ ነቢያት፣ ሃዋርያት ናይዛ ሃገር እዮም። ስለዚ ብኦም ኣይትምጹና፣ ኣይትተንኩፍና። ዋላ ነቶም ንስኹም ተኣሲሮም ኣለዉ ኢልኩም ብኣውራጃ ትመቕሎም ዘለኻ ድሩዕ ይኹን ካልኦት ንዓና ኩሎም ሓርበኛታት እዮም። ኩሎም ከኣ ጀጋኑ እዮም። ነዛ ሃገር እዚኣ ወዲቖምላ፣ ነዛ ሃገር እዚኣ ተሰዊኦምላ፣ ነዛ ሃገር ሰንኪሎምላ። እናኸዱ ከለዉ እንተተዓንቂፎም፣ ገበን እንተፈጺሞም፣ ባዕሎም ብዘጽደቕዎ ሕጊ ግን ኣብ ትሕቲ መሓይር ክጸንሑ ባዕሎም ዘጽደቕዎ ሕጊ እዩ። ዝተጋገየ፣ ነዛ ሃገር እዚኣ ዝበደለ፣ ነዚ ሕብረተሰብ ዝበደለ፣ ነዛ ሃገር እዚኣ ከጥፍእ ዝተዓስበ፣ እወ፣ እቲ እንኮ ምርጫ ናቱ ኣብ ካርሸሊ ምእታው እዩ። እዚ ኸኣ ኣነ ንስኻን ኣይኮናን ኣጽዲቕናዮ። እቶም ኣቦ ናይ ኣቦታት ኣብቲ ሃገር ዕድመ ንእስነቶም ዝኸፈሉ፣ ዝኸፍሉ ዘለውን እዮም ኣጽዲቖሞ። እቶም ተኣሲሮም ትብሎም ዘለኻ ንሳቶም እውን ንዕኡ ዝኾነ ገበን ዝገበረ ሰብ ኣብ ትሕቲ ቀይዲ ክኣቱ ሕፍር ኢሎም ዘይኮኑ ደው ኢሎም ተገቲሮም እዮም ነዚ ሕጊ ዘጽዲቖሞ። ኣብዚ ባዕሎም ዘጽደቕዎ ሕጊ ኸኣ እንከላይ ንዕኦም ክኣስሮምን ክፈትሖምን ከኣ በቲ ሕጊ መሰረት ኣብ ትሕቲ ቀይዲ ኣለዉ። እዚኦም ግን ንዓና ንኤርትራውያን ከምዚ ከማኻ ዘይኮነ ኩሎም ጀጋኑ እዮም። ኩሎም ጀጋኑ እዮም። ስለምንታይ ጀጋኑ እየ ዝብለካ ዘሎ? ከምዚ ከማኻ ዘይኮና ንሕና ኩሉ ንኤርትራ ኢሉ ዝተሰወአን ዝሰንከለን ዕድመ ንእስነቱ ዝኸፈለን ጅግና እዩ ንዓና። ተተጋግዩ በቲ ዝተጋገየ ጥራይ ዝእሰር፣ በቲ ዝተጋገየ ኸኣ ፍረድ። ካልእ ግን ዋላ ሓንቲ ኣብ መንጎኦም ንሕና ንፈላልዮ በውራጃ ብዓልየት ግን የለን። ስለዚ ከምኡ እዩ። መን ኢኺ ስደድያ ብጸይቲ፣ ራህዋ ደርፊ ኣላ ሓንቲ ትብል ኣለኺ፣ ግን ስደድያ ኺ ኣይመጸትንን ኣላ። ብዝኾነ ስለዚ ሕጂ እዞም፣ ከምዚ ኣቦታትና ዝብልዎ ቀሽን እንታይ ይብሉ መሓልን ጓሓልን ዝበሃል ኣሎ። ብዶክተር ጊደዎን ፕሮፌሰር ጊደዎን ዝተዘርበት ኣላ። ኣይከኣልን እሞ ቀሽን ጓሓልን ሓሳውንሲ ኢድኩም እግርኹም ኣክብሉ ነዚ ህዝቢ ነዚ ሃገር እዚኣ። ብዘይ ቀልዓለም እየ ዝብለካ፣ ግን እቲ መስቀልካ ኣቐምጦ። ፖለቲከኛ ኾንካ ኣብ ዓድዋ ኺድ፣ ጎዘሞኻ ልዕል፣ ብረትካ ልዕል፣ ነቲ ትደልዮ ዘለኻ ክትገብር ከኣ ስሬኻ ሰብስብ። እዚ ብሓሶት ትዳናገርሉ መስቀል ቀደም ኣትሒዝና ንፈልጠኩም። ቀደም ኣትሒዝና ከኣ ኣድቂቕና ኢና ንፈልጥ። ቅድሚ 6 ዓመት 7 ዓመት እንታይ ይብል ነይረ ኣነ? ሕጂ ከዘክረኩም፣ ነቶም ዘይሰማዕኩሞ ከኣ ከስምዓኩም። ንዓና ንኤሪትራውያን ምዕራባውያን ይኹኑ እዞም ናይ ዓድዋ ኣእላፋት ዘየቕሽሽቲ ኣቕሽሽቲ ተባሂሎም ነጆ ንኤውሮጳ ተሰዲዶም ኣለዉ። ናብ ኣሜሪካ ብሓጺሩ ንዲያስፖራ። ኣብዚ ቤተክርስትያንና ኸኣ ጸገማት ነይሩ። እቲ ጸገም ከኣ እንታይ እዩ? እቶም ናይ ኣቦታትና ናይ ኤርትራ ኣቕሽሽቲ ዝመጹ እቲ ለውሃት ናይ ኣቦኦም፣ እቲ ፍቕሪ ናይ ኣዲኦም ኣይገደፎምን። እንታይ ደኣ ካህን እዩ ኢልካ ስቕ ኢሎም እትዎ። ካህን እዩ ኢሎም ከኣ ስቕ ኢሎም ይቕበልዎ። መን እዩ ክህነት ሂብካ? መን እዩ ቅሽነት ሂብካ? መን እዩ ዲቁና ሂብካ ኢልካ ምሕታት ኣይነበረን። እዚ ሕቶ እዚ ስለ ዘይነበረ ኸኣ እንታይ እዩ መጺኡ? ኣብቲ ቤተክርስትያን ምስ ኣተው እቲ ዝተላእኽዎ ተልእኾ ኸኣ ፈጺሞም። ንህዝቢ ከመይ ጌርካ ናዕቢ ትገብር? ንህዝቢ ከመይ ጌርካ ትፈላልዮ? ከምቲ ኣብ ኢትዮጵያ ዘሎ ዘይምእማን ይሓይሽ ትብለሉ ካብ ኣማኒ ማለት እዩ። ኢሉሚናቲ ዝበሃል ገንዘብ ኣለዎ። ፋሕ እንተኢልካ ጽቡቕ እዩ ኢሎም ነቲ ህዝቦም ሰቢኾም ኣብ ኤሪትራ ክኣቱ ዝሓሰብዎ ንዕኦም ተገምጢልዎም ኣዝዩ ፈታኒ ኮይኑ ዘሎ ኣብ ኢትዮጵያ። ነዚ ኦርቶዶክስ ሃይማኖት ናትና ኸኣ ኣዝዩ ንዓለም ኣሸጊርዋ ዘሎ። ሓይሊ ህዝቢ ኤሪትራ ምንታይ እዩ ተባሂሉ ኣብኡ ኸኣ ስለ ዝተባህለ ንዕኡ ንምብታን ዝተዋፈሩን ዝተሰዱን ከምዚኦም ሕጂ ብኣፎም ዝዕቀኑ ብመደረኦም ዝተሓዙ ኸኣ ዘየቕሽሽቲ ኣቕሽሽቲ ኢሎም ዝመጹ እዮም። ሕጂ ሄኖክ ጸሊእዎም ከምኡ ትብሉ ዘይኮነ፣ ኣነ ቅድሚ 10 ዓመት ድዩ 5 ዓመት ዝነገርኩኹም እዩ እዚ። ምናልባት ንምንታይ እየ ከምኡ ኢለ? ኣልዕል ኣቢለ ከጸልም ኢለ ኣይኮንኩን። ኮነ ኢሎም ዝሰደድዎም ኣፍልጦ ኣለኒ። ሳላ እቲ ዕድልና ቴክኖሎጂ ከኣ ስለ ዘሎ፣ መን ተሰዲዱ፣ ናበይ ዓዲ፣ ስለምንታይ ከኣ፣ እዚ ዕላማ ስትራተጂ ናይ ዓድዋ ስለ ዝኾነ ንዓና ሓድሽ ኣይኮነን። ኣብ ኤሪትራ ሓንቲ ቤተክርስትያን እንተላ ተገልግል፣ ን1000 ተገልግል፣ ን10 ጎደቦ ተገልግል፣ ክልተ እንተልየን ክልቲኤን ከኣ ነናተን ገብራ፣ ነንግደተን ከኣ እናጋገዳ፣ መሊሰን ከኣ ፋቐራ። እዚ ከይመጽእ ግን ኣብዚ ዝብለኩም ዘለኹ ኣትዮም ነዚ ቤተ ክርስቲያን ፋሕ ኣቢሎሞ። እንታይ ኮይኑ እዩ ፋሕ ኢሉ ህዝብና? እናተቃዋሚ ይብሉኻ፣ ንሰነደስ ዝቕበል ይብሉኻ፣ ንሰነደስ ዘይቅበል ይብሉኻ። ኣየናይ ሰነደስ ተኣሲሩ ከም ዝደንገጽሉ? እንታይ ኮይኑ እዩ ደንጊጹ? ከመይ ገይሩ ትግራዋይሲ ንኤርትራዊ ድንግጸሉ? ከመይ ገይሩ ዘይካህንሲ ንሓደ ጳጳስ ዝድንግጸሉ ኢልኩም ትሓስቡ? እንታይ ደኣ ከም መጋበርያ እዮም ዝጥቀምሉ። ኣስላማይ ንሓደ ጳጳስ ሒዙ ዳውን ዳውን ክብል ትረኽቦ፣ ንዑ ሒዙ ካብ እስር ቤት ይውጻልና ይብሉ። ከመይ ገይሩ እስላማይ እንታይ ደራኽብ ኣለዎ ምስኡ? ሕጂ ደይ መደይ ኢልካ ግን እዚ ንህዝቢ ኤሪትራ ከመይ ጌርካ ኳሓሊ መሲልካስ መንቆሪ ትኸውን ድብል፣ ከምዚኦም ብፍሪኦም ነለልዮም ዘለና ዘየቕሽሽቲ ኣቕሽሽቲ ኣብ ውሽጢ ቤተክርስትያንና ኣትዮም ግን ንሕብረተሰብና ፋሕ ኣቢሎሞ። ኣብ ሓደ ዓዲ ዝገርመኩም እንተወሓደ ክልተ ቤተክርስትያን ኣሎ። እንተወሓደ፣ እንተበዝሐ ኸኣ ሰለስተ። ስለምንታይ? እዚ ኸኣ ደይ መደይ ኢልካ ብጸላእትና ዝተገብረ፣ ዝተፈብረኸ፣ ዝተሰርሓሉን ዝተኸፍለሉን እዩ። ስለዚ እዚ ኸኣ ህዝብና ኣይጎርሓሉን ጸኒሑ፣ ኣይፈለጦን ከኣ ጸኒሑ። ምኽንያቱ ህዝብና እንታይ ድብል? ጻዕዳ መጠምጠምያ ዝገበረ፣ ጸሊም ዝተኸድነ፣ ብጀካ ናይ እግዚኣብሄር ናይ ካልእ ዓለም ዘይፈልጥ እዩ ድመስሎ። ካልእ ዓለም ደሽክዖ ዶ ይመስሎ ኣሎ? ዓለም ክኸውን ኢሉ ደይሓስብ ኣሎ? ለዋህ፣ ፈቃር ህዝቢ ኤርትራ ከምኡ እዩ ኩሉ ግዜ። ግን ኣብ 21 ክፍለ ዘመን ኣዋጻና ድዩ ከምኡ? ኣይኮነን። ንሕዚ የዋጻና ኮይኑ፣ ስለምንታይ ደኣ እሞ ንሕና ከምኡ ንገብር ኣለና? ስለምንታይ ከ ትም ኢልና ንሪኦም ኣለና? እቲ ዝግበር ገይሮም፣ ሕጂ እውን ንምድባሱ ቀሊል እዩ። ንምድባሱ እንታይ እዩ? ሓያል ሃገራዊ ንቕሓት ምዕጣቕ እዩ። ሓያል ሓድነትካ ኸኣ ምድልዳል እዩ። ስለዚ ንሕና ነዚ ወሪድና ዘሎ ሽግር፣ ነዚ ገጢምና ዘሎ መከራ፣ ቅድም ቀዳድም ሰይጣን በየን ይመጽኡ? ብቤተ ክርስቲያናት እዩ። ንህዝቢ ኤርትራ ክትብትኖ እንድሕር ኮንካ እንታይ እዩ? ብቤተ ክርስቲያን እዩ። ህዝቢ ኤርትራ ሕጂ ን30 ዓመት ዝነበረ ፍቕሪ ኣዴታት ኣብ ክልተ ቤተ ክርስቲያን ተመቒለን ሰላም ኣይበሃላን ኣብ መገዲ። 40 ዓመት ዝነበሩ ኣቦታት ኣብ መገዲ ተራኺቦም ሰላም ኣይበሃል። ናይቲ ሓደ ቤተ ክርስቲያን ይበሃል። ናይ ሓደ ቀሺ ይበሃል። ናይ ሓደ ኣቦ እዮም ይበሃሉ። ነቶም ሓያላን ሃገራውያን፣ ነቶም ሓያላት መራሕቲ ሃይማኖት ኣቦታት፣ ናይ ኣቦታት ከኣ ደይ ሽሞም እንዳሃብካ ተሸይጥኖም፣ ካብቲ ሕብረተሰብ ትንጽሎም፣ ካብቲ ሕብረተሰብ ተጽልኦም። ንምንታይ? ነቲ ቤተ ክርስቲያን ክብሕትዎ፣ እቲ ዕላምኦም እሱ ስለ ዝኾነ። ዕላማ እዚ ኸኣ ቀሊል ኣይነበረን። ባጀት ተሰሊዕዎ እዩ። ጸሊም ዝተኸድነ ኣሎ፣ ጻዕዳ ዝተጎልበበ ኣሎ። እዚ ኸኣ ደይ መደይ ኢሉ ኣብ ልዕሊ ህዝቢ ኤርትራ ብኽፍኣት ዝተበተነን ዝተመወለን እዩ እሞ፣ ካብዚ ህዝቢ ኤርትራ ክትጥንቀቐሉ ኣለካ። ዝኾነ ብፍላይ ንሓደ ኣቦ መጥቃዕቲ ክወርዶ እንተሪኢኹም፣ ኣዝዩ ሰባኺ፣ ኣዝዩ ኣማኒ፣ ኣዝዩ ብሃገሩ ዝግደስ እንድሕር ሪኦም፣ ነዚ ከየጥፍኡ ኣይድቅሱን እዮም። ደይ ሽሙ እንዳሃቡ፣ ደይ ስእሉ እንዳሃቡ፣ ነዚ ሰብ እዚ ካብ ቤተክርስትያን ከም ዝእለን፣ ከም ዝቕንጸልን፣ ከም ዝቑንጨልን ከኣ ይገብርዎ። ብሓቂ ግን እቲ ስነ ሞገት እሱ ድዩ? ኣይኮነን። እንታይ ደኣ? ነቲ ሃገራዊ ኣጥፊእኻ፣ ትሕቲ ሃገራውነት ዝመስሉን ዕሱባትን ወይ ከኣ ዘይፈልጡን ሰባት ኣፍሪኻ፣ ነዚ ሕብረተሰብ እዚ ጅሆ ትሕዞ። በቲ ቢዝነሶም ኣጣጥሑ፣ ቤተክርስትያናት እንዳኸፈቱ ትካላቶም የዕብዩ ኣለዉ። በቲ ኸኣ ንሕብረተሰብ ኤርትራ ኸኣ ይብትኑን የታፋኑን ኣለዉ። ህዝበይ ንቓሕ፣ ተወደብ፣ ሓያል ስነ ኣእምሮ ኣቋውማኻ ዕጠቕ፣ ሓድነትካ ኣደልድል። እዚኦም ከምዚ ዓይነት ዝተኸድኑ ዘይቀሺ ኣቕሽሽቲ ድብሉ፣ ዘይጸሊም ተኸድኑ ኸኣ ጸሊም ተኸዲንና ኢሎም ዘዳናግሩኻ፣ እዚ ሓያል ስነ ኣእምሮኣዊ ኣቋውማ የድልየካ ኣሎ። እዞም ከምዚ ዓይነት ኣቕሽሽቲ ዝዛረቡን ዝምድሩን ናይ ብሓቂ ኣቕሽሽቲ ኢልኩም ኣይትእመንዎም። እንታይ ደኣ ካልእ ተልእኾ እዩ ዘለዎም፣ ካልእ ዕላማ እዩ ዘለዎም። ዕላምኦም እንታይ እዩ? ንህዝቢ ኤርትራ ከመይ ጌርካ ምብታን። እሞ ህዝቢ ኤርትራ ክብተን እንድሕር ኮይኑ ፈታዊ መሲልካ ክትኣትዎ ኣለካ፣ ኳሓሊ መሲልካ ኸኣ ከተንቁሮ ኣለካ እምበር ኣነ ጸላኢ ኢልካ ጎዘሞ ሒዝካ መጺኻ ኣይትስዕሮን ኢኻ። ኣድቂቖም ከኣ ፈልጡ እዮም ጸላእትና እዚ። ነዚ ስለ ዝፈልጡ ኸኣ እዮም ብቕሽሽቲ ተመሲሎም፣ ብዲያቆናት ተመሲሎም ንህዝብና ፋሕ ብትን የእትዮምሉን ዝእትውሉን ዘለውን እሞ፣ ህዝበይ ንቓሕ፣ ተወደብ፣ ሓያል ስነ ኣእምሮኣዊ ኣቋውማ ዕጠቕ። ኣበይ ከም ንኸይድ እንታይ ከም ንገብር እንተፈሊጥና እኹል እዩ። ንሕና ንሕና ኢና። ንሕና ኸኣ ኤርትራውያን ኢና። ሃገራዊ መንነትና ብሉጻን ሕሩያን ዝተኸፍለሉ እዩ። ነዚ ብሉጻን ሕሩያን በኹሪ ሕሳስ ልደ ዝኸፈልናሉ ብዝኾነ ይኹን ዝተጠምጠመን ዝጠምጠመን ጸሊም ዝተኸድነን ግን ሓድነትና ክብተን የብሉን። ፍቕርና ክልሕልሕ የብሉን። ንቓሕ፣ ርሑቕ ጠምት፣ ከይሰልከኻ ክትበጽሖ ኢኻ ኸኣ። ስለዚ ኣብ ከባቢና ዘሎ ሽግርናን መከራናን እንታይ እዩ? ኣቕሽሽቲ ተመሲሎም ህዝብና በታቲኖሞ። ኣቕሽሽቲ ድዮም ናይ ብሓቂ ግን? መርምር ህዝበይ። መን ኢኻ? መን እዩ ክህነት ሂብካ ኢልካ ሕተት። ካህን ናይ ብሓቂ ኤርትራዊ እንተኾንካ ሕተቶ። ካበይ ኢኻ መጺኻ በሎ። ኤርትራዊ ናይ ብሓቂ ክህነት እንተወሲድካ እስኻ እውን ወላ ተቃዋሚ ኹን፣ መን ክህነት ሂብካ በሎ። መን እዩ ኣውሲድካ በሎ። መዓስ ዓመተ ምህረት ኣበይ ከ ተማሂርካ ኢልካ ሕተቶ። እቲ ሓቂ ክትረኽቦ ኢኻ። ሓሶት ምዃኑ ኸኣ ጠዋዊ ክነግረካ ዋላ እንተፈተነ፣ ኣብቲ ጠዋዊ ዝነገረካ መጽናዕቲ ወሲድካ ኸኣ እቲ ቀሺ እየ ዝብለካ ዘሎ ደይ ቀሺ ምዃኑ ክትረኽቦ ኢኻ። እቲ ሃገራዊ እየ ዝብለካ ዘሎ ዘይሃገራዊ ኮይኑ ክትረኽቦ ምዃንካ ጥርጥር የብለይን። ስለዚ ኣነ ነዚ ህዝቢ እዚ እንታይ እየ ዘመሓላልፈሉ? እዚ ህዝቢ ለዋህ እዩ፣ ፈቃር እዩ፣ እንታይ ከም ዝገብር ከኣ ፈልጥ እዩ። ንዕኡ ግን ብለውሃት ብሃይማኖት ግን ፈራሕ ስለ ዝኾነ ብእኡ ኸኣ ስጋዕ ሕጂ ፋሕ ብትን ዝኣትዎ ዘሎ ቤተ ክርስቲያናትናን ህዝብናን ክነቕሓሉ ኣለዎ። ህዝብና ከስተብህሎ ኣለዎ። ህዝብና ከምዚ ነዚ ካህን ኣምፅኤ ዘለኹ እንታይ እዩ ድብል? ስብሓት ኤፍሬም ሲ ሓማሴናይ እዚ ቆራይ ኢድ እዩ ድብሎ። ነዛ ኢዱስ ከምዚኣ ገይርዋ ነታ መስቀል። 30 ዓመት ማይ ኣስትዩ ንመንእሰያትና መሪሕዎም እዩ። ናይ መን መንእሰያት? ደይናትካ መንእሰይ ኤርትራ ማይ ሰትዩ ድዩ? ዓደስ በጽቢጹ ድዩ? ዋላ ሓሙኽሽቲ በጽቢጹ ድዩ? ሃገርን ሃገራውነትን ዝፈልጥ ሃገራዊ ድሕነትን ዝዕቅብን እዩ። እቲ ንስኻ ነዚ ማይ ሰትዩ ትብሎ ዘለኻ ማይ ሰትዩ ጮማ ናይ ኣዲስ ኣበባ ዝበልዐ ኣብቲ ዓድኻ ከይዱ ግን እንታይ ከም ዝገበረ መንደላይ ትፈልጦ ኢኻ። ስለዚ እስኻ ጮማ በሊዕኻ ሃገር ክተድሕን ኣይረኣናካን። ማይ ሰትዩ ዝበልካዮ ግን ማይካ መንጢሉ፣ መድፍዕኻ መንጢሉ ኣብ ረብሕኡ ደወዓለ ግን እዚ ማይ ጥራሕ እናሰትየ 30 ዓመት ተጓዓዘ መንእሰይ እሞ በዚ ኣጋጣሚ ማይ እውን ጠቕሚ ኣለዎ። ነቲ እስኻ ተቃልሎ ዘለኻ ሓያል ናይ ሓያላን ፍላስፋ ናይ ፍላስፋታት ግን ብእኡ ኣይትምጹና፣ ኣይትተንክፉልና። ነቲ ክብርታትኩም ከይጎድለኩም ንሃገርን ሃገራውነትን ክብትን ዝተጠምጠመን ጸሊም ዝተኸድነን ብፍላይ ኣብ ቅድሚ ሄኖክ ክብሪ የብሉን። እዚ ሃገር እዚ ብሉጽ ሕሩይ ተኸፊልዎ። እዚ ሃገራዊ መንነትና በኹርን ሕሳስ ልደን ተኸፊልዎ። ነዚ ክንዕቕን ከቋሽሽን ዝመጸ ካህን ጸሊም ዝተኸድነ መጠምጠምያ ፈላሲ ዝበለ ወይሉ። ንሕና እውን ኣይንሓፍሮን ኢና። ንሕና እቲ እሱ ረሳሕ መልሓስ ዝጥቀመሉ ዘሎ ፍርሃት እግዚኣብሔር ሒዝና ተዘይኮይኑ ካብኡ ንላዕሊ ግን ንሕና ክንዛረብ ብቕዓት ኣለና። ብፍላይ ግን ሓደራኹም እቶም መስቀል ሒዝኩም ዘለኹም እንድሕር ነታ ሃገር ትጸልእዋ ወጺኹም ኣለኹም። ኣፍኩም ሓዙ፣ መስቀልኩም ከኣ ሸቁጥሉ። ንዓና ንህዝቢ ኤሪትራን ንመንግስቲ ኤሪትራን ግን ኣይተዋጣውጥሉ። መስቀልኩም ደፍርሖ፣ መስቀልኩም ደርዕዶ፣ በቲ ትዛረብዎ ቃል ከኣ ነፍርሶ። መስቀል ክርስቶስ ስለ ዝኾነ እንተዘይኮይኑ፣ መስቀል ክርስቶስ ዝሓዘ ስራሕ ክርስቶስ ዘይሰርሕ እንተኾይኑ ሕፍርፍር ኣይንብልን ኢና። ስለዚ ብፍላይ ኣነ በዞም ሃዋርያ፣ በዞም ነቢያት ነዛ ሃገር እዚኣ ብዘይ ዝኾነ ይኹን ክፍሊት፣ ብዘይ ዝኾነ ይኹን ትካቦ፣ ዕድመ ንእስነቶም ከፊሎም ስጋብ ሕጂ ኸኣ ሰንኪሎም ነዛ ሃገር እዚኣ ክሳብ ዘላ ትንፋስ ዝመርሑ ዘለዉ ኣርካናት ገድሊ መሪሕነት ህዝባዊ ግንባር ንዲሞክራስን ፍትሕን ወይልኹም እቶም ክተቋሽሹ ትፍትኑ። ስለዚ ኣንታ ናይ ሓሶት ቀሺ ሒዝካ ዘለኻ፣ ናይ ሓሶት መስቀል ክርስቶስ ሒዝካ ዘለኻ፣ ክርስቶስ ግናሕኻ። ካልእ ኣይብልን እዩ። እንቶ በዛ ሃገርን በዚ መሪሕነትን እንተመጺኻ ግን ወይልኻ። ኣፍካን እግርኻን ኣክብ። ካልኣይቲ እንተዘርጊሕኻ ግን መራር ካብታ ዝመረረት ግን በድራጋ ክምልሰልካ እዩ። ከምታ ኩሉ ግዜ ንብላ ንሕና ነኽብር ኢና ሃይማኖትና፣ ነኽብር ኢና ኣቦታትና። ኣቦታት ናይ ኣቦታት እንተሰርሑ እዮም ዝኸብሩ። ካብ ኣቦ ወጻኢ ክትሰርሕ፣ ካብ ቤተክርስትያን ክትምድር፣ ብዛዕባ ፖለቲካ ክትዛረብ መሰል የብልካን። ሕጂ መሰል ኣለኒ እንድሕር ትብለኒ ኮንካ ንጹር እዩ። ካህን እየ፣ ዓለም ኣይተድልየንን እያ ኢልካ ግን ሃገራዊ ኣገልግሎት ኣይከድካን። ሃገራዊ ኣገልግሎት ኣይከይድን ኢልካ ዕጭ ድሓንፈፍካ ኢኻ ከምኡ ትብል ዘለኻ። ሃገር ትምልከቶ ብረን ኣልዒሉ እውን ክዋጋእ ኣለዎ። እንድሕር ከምኡ ትኸውን ኮንካ ኣየናይ ካህን እዩ ብረን ኣልዒሉ ክዋጋእ ረኺብካ ኣብ ኤርትራ? ኣየናይ ካህን ኢኸ ሃገራዊ ኣገልግሎት መስቀል ሒዙ ዝተሰለፈ ርኢኻዮ? ኣየናይ ካህን ኢኸ ብሬን ሒዙ ኣብ ግንባር ቡሬ ዝረኣኻዮ? ኣየናይ ካህን ኢኸ ብሬን ሒዙ ኣብ ግንባር ዓልተና መረብ ዝረኣኻዮ? ካህን ኣገልጋሊ ቤተክርስትያን ተባሂልካ ዶ ኣይኮንካን ኢኻ? ድሌትካ ትወልድ ትዝምድ፣ ኣብ ደስ ዝበለካ ዓዲ ኸኣ ትኸይድ ቆቢዕ ኢኻ ሒዝካ። ምንታይ ኢኻ ሕጂ ብዛዕባ ፖለቲካ ኣፍልጦ ሂብካስ ብዛዕባ ፖለቲካ ክትዛረብ? ትማሊ ካልእ ነይርካ፣ ሎሚ ኸ ንምንታይ ኢኻ ካልእ ትኸውን ዘለኻ? ሓሳዊ ክልተ እዩ መልሓሱ። ኣብ ሓደ ርእስኻ ክልተ መልሓስ እንድሕር ኮይኑ ኣገልጋሊ እግዚኣብሔር ክኸውን ብቕዓት የብሉን። መራሒ ናይ ሰብ ክኸውን እውን ብቕዓት የብሉን። ስለምንታይ እንተ ኢልካኒ፣ ኣብ ኤሪትራ ክልተ ክብርታት ኣሎ። ክብርታት ሃይማኖትን ክብርታት ሃገርን እዩ። ንሃይማኖት ዘገልግል ናይ ሃይማኖት ጥራሕ እዩ። ንሃገራዊ ኣገልግሎት ምውራድ ኣይፍቀድን። ብረት ምሓዝ ኣይፍቀድን። እንተስኹም ግን ብረት ሒዝኩም ኣብዚ ዲያስፖራ ንህዝቢ ኤርትራ ትበታትኑ ኣለኹም። ንምንታይ ደኣ ካህን እንድሕር ኮንካ ኣብ ኤርትራ ብሬን ሒዝካ ነዛ ሃገር እዚኣ ከተድሕና ደይከድካ? ነታ ነዛ ሃገር እዚኣ ፈትዋ እየ፣ ነዛ ሃገር እዚኣ ኣፍቅራ እየ ትብል ዘለኻ እንታይ ኢኻ ከፊልካላ እንተ ኢልካ፣ ሓንቲ ከፈልካላን። ምኽንያቱ ካህን ኣገልጋሊ እግዚኣብሔር እምበር ናይ ኣገልጋሊ ናይ ዓለም ኣይኮነን ተባሂሉ በቲ መንግስትን ሕብረተሰብን ተፈቒድካ መሽቀቕካ ከፊትካ ትበልዕ ዝነበርካ፣ ትሰቲ ዝነበርካ ደኣ እምበር ነዛ ሃገር እዚኣ ቅንጣብ ኣየልዓልካላን። ቅንጣብ ዘየልዓልካላ ሃገር ሕጂ ሃገራዊ ክትከውን ግን በየናይ መንጽር እዩ? ስለዚ ኢድኩም፣ እግርኹም፣ ኣፍኩም ኣኩብላ ነዛ ሃገር እሞ፣ ስለዚ በዚኣ ሓንትን ሓጻርን መጠንቀቕታ ክበካ እፈቱ። ድሕሪኣ እንተ ደጊምካ ግን ካባኻ ንላዕሊ ኣድራጋ ኣለና እሞ ኣይትምጹና ብኣኣ በዛ ሃገር እዚኣ፣ ኣይትምጹና ብመሪሕነታ ሓደራኹም። እታ ንስኻ ትብሎ ዘለኻ ናይ ምፍልላይ ኣውራጃ ኣከለጉዛይ ዝበልካዮ ድሩዕ ግን ንዓና እውን ጅግና እዩ፣ ወዲ እታ ጅግና ኤርትራዊት እዩ እሞ ኣብ ከምኡ ኸኣ ዕድል የብልካን። ስለዚ ኣዝየ የመስግነኩም፣ ኣዝየ የኽብረኩም። ጽን ኢልኩም ዝሰማዕኹም እሞ ክብርን ሞጎስን ነቶም ነዛ ሃገር እዚኣ ሞባእ ዝተኸፍሉ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ክብርን ሞሳን ሓበንን ከኣ ንዕኦም ይኹን። ስለዚ በዚ ኣጋጣሚ ኩሉ ኤርትራዊ ክነቕሓሉ ዘለዎ፣ ኩሉ ኤርትራዊ ከስተብህለሉ ዘለዎ፣ ካህን እንድዩ ደፊርካዮ፣ ንምንታይ ኣቦና እንድዮም? ኖ፣ ነዛ ሃገር እዚኣ ኣሽካዕላል ዝጻወተላ ጉዳዩ ባዕሉ እዩ። ስለዚ ኣብ ደገ እንድሕር ወጺኡ ኩሉ ግዜ ክህነቱ ገዲፍዎ ኣሎ። ኣብ ደገ ወጺኡ፣ ኣብ ማስ ሜድያ ወጺኡ ድምድር እንድሕር ኮይኑ፣ ቀሺ መን ወዲ መን ብዘየገድስ፣ ብዘየገድስ፣ እዚ ኣብ ዓሌት ኣውራጃ ዝበሃል ምሳይ ኣይሰርሕን እዩ። ኣበየኻ ዓድኻ ኣይገድሰንን እዩ። ሓማሴናይ ዲኻ፣ ኣከለጉዛታይ ዲኻ፣ ነዛ ሃገር እዚኣ ከርስሕን ነዚ መሪሕነት እዚ ኸኣ ከቋሽሽን እንተወጺኻ፣ እቲ መስቀልካ ደርብዮ። ምሳና ኸኣ ብፖለቲካ ግጠም። ዓቕሚ እንተለካ እቶ። እንድሕር ደሊኻ ኸኣ ብሬንካ ኣልዒልካ ነቲ መንግስቲ ግጠሞ። ካብኡ ሓለፈ ተረፈ ግን እዚ ኣልዕል ኣቢልካ ምቁሻሽ፣ እዚ ኣልዕል ኣቢልካ ነዚ መንግስቲ ናዕቢ ምፍጣር፣ ጽልኢ ምዝራእ ግን ብካህን ስትረፍ ብዓለም እውን ኣይፍቀድን። ስለዚ ኣነ ኤሪትራዊ እየ እንድሕር ትብል ኮንካ ናይ ኤሪትራዊ መንነትካ ዓቅቦ። ኣነ ተቃዋሚ እየ እንድሕር ትብል ኮንካ ግን ምቅዋምካ ኮንቱ ናይ ኮንቱ እዩ እሞ፣ ስለዚ ኩሉ ግዜ እቲ ትገብሮ ንስኻ፣ እቲ ትሰርሖ ንስኻ፣ መጀመርያ መጀመርያ ኩሉ ግዜ ኣብዚ ሃገራዊ መንነት ኤርትራዊ ዝኾነ ይኹን ጽልኢ፣ ቅርሕንቲ ክትዘርኡ ትፍትኑ መራሕቲ ሃይማኖት ኢና ትብሉ ወይልኹም። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም እሞ መደበይ በዚ ክዓጹ እየ። የቐንየለይ ጽን ኢልኩም ዝሰማዕኹምኒ። ወትሩ ዓወት ንሓፋሽ፣ ዓወተ እግርሒብ ገቢል ኤሪትርያ።